ምስባክ ዘርገት አርገ በቃለከ አን ዘምሩ ለአምላክነ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ሰላም ለክሙ ክቡራን አሃትየ ወአሃውየ እፎ ሃለክሙ ሰላም ንዓኻትም ይኹን ክቡራት ኣሕዋተይን ኣሓተይን ከመይ ኢኹም? ናይ ዜማ ዩቲዩብ ተኸታተልቲ ኩለኹም ከመይ ኢኹም? ብዘለኹም ሰላም ኣምላኽ ይብዝሐልኩም የብዝሐልና። ኣጋይሽ ዝኾንኩም ሳብስክራይብ ብምግባር እተው፣ ነባራት ኣሕዋትና ድማ ላይክ ሸር እናገበርኩም ምበረታዕኹም ኣይፈለየና። ከም እግዚአብሔር ቅዱስ ፍቃድ ዘፍቅረኪ ድንግል ኣደይ ትብል መዝሙር ሓቢርና ንዘምር። ዘፍቅረኪ ድንግል ኣደይ ይብጻሕኺ ክብሪ ምስጋና ወዳሴ ክሳይ ሓድግን ማርያመየ ኣለኹ ገና። ዘፍቅረኪ ድንግል ኣደይ ይብጻሕኺ ክብሪ ምስጋና ወዳሴ ክሳይ ሓድግን ማርያመየ ኣለኹ ገና። ትብዓት ኣለዎ ቃለይ ንኽብርኺ ክዝምር ምሳያ ለገብርኤል ናይ ሓሳበይ ምስክር። ኣንቲ ምልዕተ ጸጋ ደስ ይበልኪ ድንግለይ ብቓል መልአክ በስር እዝኒ ዓለም ክሰምዐለይ። ኣማን ብኣማን መልአኽ ሰማይ ዝሓለዎ ከኽብረክዩ ጽኑዕ መንፈስ ዘለዎ ጽኑዕ መንፈስ ዘለዎ። ዘፍቅረኪ ድንግል ኣደይ ይብጻሕኺ ክብሪ ምስጋና ወዳሴ ክሳይ ሓድግን ማርያመየ ኣለኹ ገና። በዓል ዝባን ይሁዳ ቤተሰብኪ ክኸውን ክጭድር ከም ኤልሳቤጥ ኣበይ ኮነለይ ክብል። ድሃይኪ ኣስምዐኒ መንፈስኪ ግለጽለይ ሰላም በልኒ ድንግል ክሰራሰር ውሽጢ ልበይ። ኣማን ብኣማን ድምፂ ወፀ ካብ ይሁዳ መንፈስ ተገልጸ
ብናይ ድንግል ሰላምታ ብናይ ድንግል ሰላምታ ዘፍቀረክ ድንግል አደይ ይብጻሕኺ ክብሪ ምስጋና ወዳሴ ክሳይ ሓድግን ማርያመየ ኣለኹ ገና ኣብ ምድረ በዳ ግብፂ ኣብ ስደትን ኣብ ጉዕዞን ኣብ ደንበ ቤተልሔም ጽግዕተኛ ምስኪን ኣብ ቀራንዮ ጎልጎታ ኩናት ዝሰንጠቐኪ ይገርመኒ ሎ ኣነስ ከስተንትኖ ንፍቕርኺ ኣማን በኣማን ምድራወይ ኮነን ክብርኺ ክብርኺ ኣብ ሰማይ ኣብ የማናይ ወድኺ ኣብ የማናይ ወድኺ ዘፍቀረክ ድንግል ኣደይ ይብጻሕኺ ክብሪ ምስጋና ወዳሴ ክሳይ ሓድግን ማርያመየ ኣለኹ ገና ኣምላኽ ምሳና ኾነ ከድሕነና ብዋጋ ካብ ነፍሲ ኸወሲዱ ካብ ስጋ ኸወን ስጋ ብፍቓድ መለኮቱ ንድሕነተይ ዝመጸ ኣማኒኤል ኣደናይ ካባኸዩ ዝተወልደ ኣማን በኣማን ነታ ምድሓን ዝፈለጣ ከኽብረክዩ ዝኣመነ ብጐይታ ዝኣመነ ብጐይታ ዘፍቀረክ ድንግል ኣደይ ይብጻሕኺ ክብሪ ምስጋና ውዳሴ ክሳይ ሓድግን ማርያመየ ኣለኹ ገና ዘፍቀረክ ድንግል ኣደይ ይብጻሕኺ ክብሪ ምስጋና ውዳሴ ክሳይ ሓድግን ማርያመየ ኣለኹ ገና አሚን። ስለ ቅዱስ መዝሙር ቅዱስ እግዚአብሔር አምላኽና ሽሙ ዝተኸበረ ዝተመስገነ ይኹን። ኣነ ዘውደቅዎን ኣብ ዘንጠቅዎን በኣፍ ትጉሃን መላእኽቱ ይተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀለ ክብር አሜን።